ودعش فراي قبل بياميتو حق إنيا زانتا ورقتي جنت إله بيرويال إله كاب سمعت كوت اندفتونكو كزاري دليو نبي انتي زك على غلزلون بعتي قتئه مستعنا وشتأي كيربش تتنققه نزا دياري عاقباتا زتنحت مو جزيا آخيلو نابسبات كتبت حزد الغوازان تاي كتعف جمير اللغو حيلي وحديو مرافع حكمنا النبسي أماسينهم يوم حلنا يون دخمي زلو جزيا كحلفن نجن كلو كما يكفلطو نزانتا كسندو وسين اللغو ودحش فراي عبحر ميتو كلتشحن عسر شدشتن ورح عسرتي كابير تراوتي دحرينا كلتا معلتي أدكا من فرحز نبورون قعزو عدلنيا قد خوينة مسكالاي بسلام مرب حليفنا مريت تقراي رقيتنا نداباقنا يزبال بوتا ناي حدا سمون مرمرا كيرنا ناب حنطات استبهال معسكر دماتو الزينا حنطات مسقاتو خيه مسلماز تلالقو الماز أما فارق سلاساتات تركب جاقر رسا نويح حبرا كدراي نويح قمت زلوا بزيكا في الشغطة حانت معلتون تغنت تقوي غاري ايا زي فلت ناي معسكر فلات تيانيرا مثل ماز مستلالنا قلتفنا اينا عبين نشتين حوات سغنا حانت ساب سلزا امنت الندما الفي زي باللوم ناي بيت مأسرتي حاش فراي تسألم تزانتات تعليلاتني عدل ود عسرت حد عمت كوينو ودايو تمهاراي قداماي كفلي ام معسكر حنطات ادما تقديسة تمرتي سلزردو يا جزاك سرح كله سلزح حجزون عبرسي برمت أن كبرت نيروا كمت أخوان توعلون بقيانا بتام شومن تدك هاجريز عمت الله 4 تخون تأباب كزاي متيو حويفوز يعملني نبديو يملس بقى عبتنا معسكر أنا حقولن كل التورحي مثل مازن ودان زمك أنا حونت كزي حليفنا الماز بزح تاريخ عليلاتني كم نشتي حوا حنقاتني بزح دما معيداتني عسرت عمت تأثيرا مسوطت سدراهم كلتيوم سلازمتوان سدت امرحا ابحش فراي كلاز نبري وتنقف بزرزر كله كتنقرن نخلا ازام سايزلا دياري نقول التاريخ سني دا كزي تتبنيرا ناي بزحات تاريخن بزح زانتان انديانا كيراتني انا كن نتاناتان ناي ودان حقينيا زانتا كزنتواي المزاب تسنيا توليد عبيها حوسي كتما تسني أبزبا قاش باركا تركب وعوعنا شغط منفذ زنبرا بوتا خوينا حجكن زنبرو تبعات حيالات شقات أفح سلزبلوا كم كأدما زيلا كتمايا الماز أبزبوتا نشتين دا شاهي تخاريا هيوتان هيوت سدران دا عليت كلام سحاد سلومن استبال من سيد اللالمو ركبهم كابترا حليفو نافقرا ويوت انحون ناب سدراز فلتقو حدار تغيره سلومون بعل بيتاس مران دا تملالس يسرح منقست السرح نيرو دموزو تقبلو كل حزلاس لازمت مستنا تحاويسا عود سخون حداري نيروا هندبت سلومون كلوت جميرو تقباي وايتلوتن جبو اغن بحنساب قبلو نسا زيت فلطون مسو سبات مسولان داسكره بحنساب ميكينان كال نبرت كزانات ري دساي بلان حتيتاتون ملسيابان قصالي سمون كبسمرا ابتا هيلوكس زعينتا ميكينو صعنوم زمت سبات حدش غزا تخاريو ياتوم مو نلماز دما مغبي كتبهم اززا اذ كله زي تقبلت الماز مس سلمون ابزي مردا بتصحت يترفنا بقى اقارصو نحنا ولا صمنا حديرنا موق هيوت حشنا اندابلت كندي مخيراتيا حنساب ገንዘብ ስለለመደግ ሰሎሞን አይሰማን ሰላም ማልቲ ላ ተዝክራ الماز ፍጹም ዘይትርሳ ዕለት 3 ወርሕ 2025 ነይሩ ሰብአያ ሒዝዎም ዝመጸ አጋይሽ ንዶብ ሱዳን ከበግሶም መኪኑ አዳሊው ክስቀሉ ምስ አዘዞም ከካታተል ወጸንሑ ሲቪል ክዳን ዝተኸድኑ ሽጉጥ ዝዓጠቁ ወታደራት ስልያን ገዝኦም ከበብዋ ሰሎሞን ከምስተአከቡ ምስተረድኦ ካብ መኪና ወሪዱ መንደቅ ክዘልል ከሎ ተኩሶም ስለዛሃረሞ ኣብ ቅድሚ الماز ብርእሱ ኣብ ሓጺን ወደቀ ኣብ ኣፍ ደገ ገዝኦም ዝነበረት ሓጺን ብእዝኑ ኣትያ ብማእከል ርእሱ በሲዓ ወጸት الماز ካብ ገዛ ወጽያ ብኣውያት መሬት እናወጸቶ እቶም ጨካናት ወታደራት መጽኦም ንልማዝ ሒዞማ ናብ እስር ቤት ከዱ الماز ኣብቲ ግዜ ነፍሰ ጾርያ ነይራ ብምሒር ማረምቲ እንዳተገርፈት ኣብ ቤት ማእሰርቲ ፕሪማ በጽሐት ከቢድ ምርመራ ተገይርላ
ጥንስቲ ምዃና ከይገደሶም እመን እንዳበሉ ጻዕዳ እግሪ ቀጥቀጥዋ ኣልማዝ ግን ወላ ሓራይላን ተኣመነት ግለጽ ተባሂላ ብዛዕባ ፍጻሜ ክትገልጽ ግን ዓቕሚ ነበራን በዓል ቤታ ሰሎሞን ኣብ ኣፍ ደገ ገዛያ ገዲፋቶ እቶም ክሰግሩ ዝመጹ ሰባት ግን ምስ ኣተዳውጊኖም ነይሮም ሰብኣያ ናበይኮም ከይዲ ይኸውን ስድራ ረኺቦም ይኾኑ ነዚ ኩሉ እንዳሓሰበት ኣፍታ ጽባብ ናይ ቤና ሸላት ዓጽያ ኸላ ሬሳ ናይ ሰብኣያ ኣብ ዓይና እንዳሰኣለት ብዙሕ ግዜ ገበረት ፍቕርን ናፍቖትን ናይ ሰሎሞን ኣሳቕያ ንነፍሳ ንጽህቲ ምዃና ስለ ትፈልጣ ሎም ዶ ጽባሕ የውፅን ዝብል ዝነበረ ትጽቢታ መዓልታት ሓሊፉ ኣዋርሕ ተቖጸረ ኣብ ከብዳ ዝነበረ ጥንሲ ድማ ኣዋርሕ ክቆጸር ከሎ ስርሑ ይሰርሕ ነይሩ ከም ነብሶ ጸር ግልጽ ዝበላ ሰብኣይ ነበራን መዓልቲ ሕርሲ ኣኺሉ ከም ንቡር ንሕክምና ኬዳ ሓረሰትን ምስቃን ዝኣ ደማ እንዳተቃዕወ ኣብ መንጎተን ምስኣት ኣሲረን ነበራ ደቂ ኣንስትዮ ኣዴ ማርያም ተሓዊሳቶ ብሰላም ተገላገለት ሓሪሳ ቆልዓ ሓቂፋን ገዝኣ ክሰድዋ ትጽቢት ነይርዋ ከም ተስፋ ግን ኣይኮነን ተስፋ ኣበኒኑ ናብ ቤት ማእሰርቲ ፕሪማ ተመልሰት ካብ ዝነበረቶ ሸላ ወፂኣ ምስ ሰባት ኣሲራ ነቲ ንዓለም ብጸላም ገጻ ዝተላለያ ኣበሳ ዘይብሉ ምስኪን ውልዳ ሓቂፋ ክንደይ ግፍዕን ሞትን መግረፍትን እንዳረኣየት ንወዳ ዕቤት ወዳውን እንዳጎበዘ ክኸይድ ከሎ ዋላ ናይቲ ቦታ ከም ዓዱ እንተሓስቦ በቲ ናይቲ ቦታ ጽልዋ ግን ነፍሱ ቀስ በቐስ ክድምስስ ጀሚሩ ነይሩ ኣብ ቅድሚኡ ሰባት ክህሮም ከለው ይርኢ እሞ ነዲኡ መጺሑ ቁፍ ይብላ ይፈርሕ ለይቱን ይብህርር ድሕሪ ክንደይ ግነታ ዝመጽእ ዓለም ብኸምኡ ስለ ዝተላለያ ከም ንቡር ተቐቢልዎ እዩ ካብ ቤት ማእሰርቲ ፕሪማ ናብ ሓሽፈራይ ምስ ቀየሩ ኣብ ሓሽፈራይ ጎቢዙ ካፍትን ናፍትን ይብል ስለ ዝነበረ እቶም ኣብኡ ዝነበሩ እስራት እዮም ወዲ ሓሽፈራይ ኣውፅኦምሉ ዝመጹ እስራት ብዛንታ ናይቲ ቆልዓ ብዛንታ ኣልማዝን ይዳናገጹ ጭካነ ናይቲ እስር ቤት ድማ የስካሕክሖም እንታይ እሞ ይግበር ኣልማዝ ታይ ጉዳይ ተበለት እቶም ዝኣሰሩኺ ክሳብ ዝመጹ ተጸበዮም ዝብልዋ ነይሮም ዝኾነ ፋይል ስለ ዘይነበራ ጉዳያ ካብ ምኽትካት ሓሊፉ ካልእ ዝከታተለላ ሰብኣይ ነበረን ከይነውጻኪ ኸመይ ጌርና ድሕሪ ግዜ ክሓቱናዮም ይብልዋ ነይሮም ብኸምዚ 10 ዓመት ኣብቲ ቦታ ተኣሲራ ወዲ 10 ዓመት ኮይኑ ኣይ ትምህርቲ ረኺቡ ዓይነት ዓለም ብጽቡቕ ተላሊዋ ብላሽ ተሪፉ ድሕሪ 10 ዓመት ዕለት 19 ወርሒ 4 2015 ሓላፍ ናይቲ ቤት ማእሰርቲ ጸዊዑ ነቲ ቆልዓ ሒዛ ክትወፅእ ከም ዝተፈቕዳ ሓቢሩ ኣፋነዋ ኣልማዝ ንዑ ሓራይላቶ ኣብ ኣፍ ደገ ሓሽፈራይ ዝቕበላ ሰብውን ስለ ዘይነበረ ብእግራ ቀጸለት ገንዘብ የብላን ክዳውንታ ዓሪቕዩ እንኳዕ እሞ ወጻኹ ዝብል ተስፋኣ ተሓንጊጣ ብእግራ መንገዲ ክትምክቶ ፈቲና ኣብ ሓደ ሩባ ኣትያውን ብኽያታን ንብዓታን ኣውያታን ድርጉሕቶ ነቲ ናይ ተስፋ ምቑራጽ ኣውያታት ዝሰምዑ ኣብቲ ከባቢ ዝነበሩ ሓረስቶት መጺኦም ጸገማ ምስ ሓተትዋ ኩሉ ነጊራቶም ገዝኦም ወሲዶም ኣለይ መለይ ኢሎማ ኣልማዝ ድሕሪ 2 መዓልቲ ምስ ተረጋገት ናብ ስድራ ኬዳ ስድራኣ ሞይታ ኢሎም ቀቢጾማ ዝነበሩ ጓሎም ኣፋፌት ገዝኦም ክትረግጽ ምስ ረኣይዋ ሰብኣይን ሰበይትን ተኾርመዮም ቡንክሰት ይጸኒሖም ብኣውያት ገዛ እናውፅዋ ጓልኩም የላን ተባሂሎም ኣብ ኩሉ በጺሖም ተሓሊልዎም እዩ ከምኡውን ቀቢጾም ማዮም ኣልማዝ ካብቶም 3 ደቆም ንሜዳ ወፊሮም ዘይተመልሱ መቕሊልያ ኣመሪዖም ክትወልደሎም ክትፈረሎም እንዳተጸበዩ ሓንቲ ጓሎም ድማ ተምንጢላቶም በተን ካብቶም ኣብቲ ከባቢ ዝነበሩ ሃፍታማት ዝተኮባሎም ቁንጣር እኽልን በተን መንግስቲ ንስዋኣት ዝተመነን 500 ነቕፋን ህይወቶም ክመርሑ ጸኒሖም ገጽ ጓሎም ምስ ረኣዩ ኣብ ሕልሚ ዘለው እምበር ኣብ ጋህዲ ዘለው ይመስሎምን ወላዲት ኣልማዝ ወይዘሮ ጽጋሃና ማዓሾ ገጻ ምስ ረኣያ ናብ መሬት ምስ ወደቓ ብኡ ጌረና ተመልሳን ኣልማዝ ሕጁን ኣዲኣ ቐቢራ ምስ ኣባኣ ኮይና ናብራ ክትቃለስ ጀሚራ ኣባኣውን ዓዲ ኩሉና መሪጾም ድሕሪ ሰበይተይ ኣይተጽንሐኒ ዝብል ጸሎቶም ኮይኑሎም ኣብ 6 ወርሕን ካብዚ ዓለም ብሞት ምስ ተፈለዩ ኣልማዝ ዝነበራ ተስፋ ጢሙ ዓለም ዘርያታ በኺያ ነቢዓ ናብራ ክትስዕር ዘይምኽኣላ ዕድለይላ ብሞልቂ ሓሊፋ ናብ ትግራይ ሰገረት ኣብ ማዓስከር ድማ ኩሉ ጸገማ ነጊራቶም ያይ ኣሜሪካ ክትከይድ ሃንቀዊላ ትጽበ ነይራ በኣራዝ ፍልህጥ ንመሰል ስደተኛታት ተባሂሉ ዝቆመ ቁስሊ ስደተኛታት ዝኾነ ብብልሽውና ዝተቋመጠ ምሕደራ ማዓስከር ንዓኣውን ኣረኻኺብላ ናይቶም ውፅዓት ኤርትራውያን ወራቕቲ ወይ ተጋሩ ወይ ድማ ሰብ ጸጋ ኤርትራውያን ስለ ዝኸድሉ ንልማዝ ዝክር ኣይረኸበትን ኣነ ካብ ማዓስከር ወፅየ ኣብ ዓመተይ ኣብ ኣዲስ ኣበባ ከለኹ ተስፋ ቆሪፀ ንሊባይ ብገስ ኣለኹ ዕድለይ ክርየ ኢላትኒ ድሕሪታ ሰዓት ዳያ ኣይነበረንን
ቅድሚ 2 ወርሒ ኣጋጣሚ ኣብ ፌስቡክ እንዳረኣኹ ከለኹ ኣልማዝ ዕዳዋ ጠርኒፋ ሓጉዝና ክትብርያ መጀመርታ ምስቲ ዝነበሮም ብዝሒ ኣይለለኸዋን ነይረ ንዕድል ወዳ ምስ ረኣኽዎ ግን ንብዓተይ ደው ምባል ኣብኒ ክረኽባ ፈቲነ ክንደይ ላዕልን ታሕትን ኢለ ኣብ ናይ ዓቢ ሰላም መኽዘን ከም ዘላ ፈሊጠ ብፈለጥተይ ገይረውን ረኺበያ ኣይተዛረበትንን ክረባ ሓግዘኒ ኢላትኒ እንታይ ሞ ክሕግዛ ዓቕሚ ነበረንን ከእውየላ ጥራየ ዝኽእል ነይረ ዛንታ ሓንጢጠ ክነግር ኣብ ዝወዳእ ኩሉ ድማ ጃልባ ከም ዝጠሓለት ብዙሓት እውን ከም ዝሞቱ ሰሚዐ ተመሊሰ ሓቲተ ካብቶም ዝሞቱ ምዃናውን ፈሪጠ ዕድል ወዳሃ ተዘኪርኒ ንዕድላ ብምረት ክትገልጾ ድያ ደለያ ወይስ ካልእ ዕድል እያ ደለያ ንወዳሃ ዕድል ኢላ ሰሚዐቶ ዕድል ከይህሉ ዶ ተስፋ ነይሩኒ ንሱ እውን ኣብ ኣቕፉ ድዩ ምስ ነበረ ናበይ ኣቢሉ ኣይንፈልጥን ተባሂለ ምስክን ዕድል ንዓለም ብጸላማ ይመጽዋ ብጸላማ ድማ ገዲፍዋ ኸይዱ ዕድል ዕሸል ከሎ ተበዲሉ ክነብር እውን ምንባር ኣይተፈቕደሉን ከምቶም ካልኦት ህፃውንቲ መጻወቲ ይረኸበን ክዳን ኣይቀየረን ማማ ባባ ኢሉ ይሓቅቐን ኣብ ሓሽፈራይ ክንደይ ሽግር እዩ ዝገደደ ድማ ሳራን ሊብያን ክንደይ ጭካኔ ኣብ ዕንቱ ሰኒደናሉ ኣብ መወዳእታ እዚ በላዒ ባሕሪ ንህይወቱ ወሲድዋ ዕድል ናይ ዕድል እዚ ነይሩ ኣልማዝ ንዕድል ወሊዳ ቁሩብ ከማን ንዓለም ተላልያታ ነቲ ዕድል ዝበለቶሞ ዕድሉ ዝበደሎ ዕድል ወዳ ድማ ሓቂፋቱ ድራር ዓሳ ኮይና ዕድለይ እመነኒ ዛንታኻ ይነግረልካ ኣለኹ እቲ ኸማን ካብ ትምህርትኻ ምስ መጻኻ ኣብ ሩባ ሕንጻጽ ከድና ኣብ ትሕቲ ገረብ ደቂስና ዝዕለካ ዝነበርኩ ጽንጽዋይ ናይ ብርሶም ጎርሶን ትዝክሮ ትኸውን ን25 ዓመታት ኣብ ሓንቲ ደሴት በይኑ ነቢሩ እዩ ንዓዱ እውን ተመሊሱ እሞ ዕድለይ ምናልባት ዓሳ ስሒትካ ባሕሪ ደንጊጹ ኣብ ደሴት እንተደኣ ድርቢካ ኣቸኻ ጻር ምንባር ግዛእ ሞይትካ እንተኾንካ ድማ ንስኻ ንብረት ኣምላኽ ኢኻ እሞ ኣምላኽ ኣብ የማናይ ኢዱ ይቀበልካ ግድን ክቕበለካ እዩ ምክንያቱ ንስኻ ንዓለም ዘይትፈልጣ ንጹህ ፍጥረት ስለ ዝኾንካ ዛንታኻ ድማ ኣብ ህይወተይ ካብ ዝሰማዕኽዎም ጸለምቲ ዛንታታት እቲ ዝጸልመተ ኮይኑ ኣብ ዲያሪ ተመዝጊብሎ እንተ ንሕና እሞ ኤርትራውነትና እውን ነጽንቶ ኢና ዘለና ሬሳ ክቡር እዩ እዞም ኣሕዋትና ከም ዝጠሓሉ ዘይፈለጠ ሰብ የለን እቶም ዝደሓኑ ሬሳ ኣሕዋቶም ሓቂፎም ዓለም ፈንፊናቶም ኣብ ገምገም ትጨካን ዕድሎም ዝወሰደ ዘይደንገጸሎም ባሕሪ ተገምጊሞም ብቁሪ ክግረፉ ይሓድሩ ኣለዉ ንሕና ድማ ኣብ ጓይላን ዳንኬራን ኮይኑ ምውዓልናን ምሕዳርናን ኣቦታትና ሬሳ ሪኦም ዝጸመድዎ ብዕራይ ፈቲሖም ስርሖም ገዲፎም እዮም ሓመድ ኣዳም ዘልብስዎ ዝነበሩ ንሙት ይድብሱ ንሕዙን የጸናንዑ ንሕና ኸ ትማሊ ኣሕዋትና ቀቢርና ነዞም ኣብ ባሕሪ ኣሕዋቶም ጥሒሎም ዳህዮም ጠፊእዎም ኣብ መጻወቦ ዘለዉ ኣሕዋትና ኣብ ክንዲ ሸር እንዳገበርና ንሕግዞም ሬሳ ኣሕዋትና ከይተቐብረ ኣብ ክንዲ ገንዘብ ኣኪብና ምስላ ዲና ሰብ ኣኪብና ዳንኬራን ፌስቲቫልን ተራእይና ካልእ ዝገርም ነገር ንህዝቢ ንሓሊ ኢና እንዳበሉ ብዩቲብን ብፌስቡክን ንህዝቢ ዘጽምሙ ዝነበሩ ሰባት ዝጠቅምን ዘይጠቅምን ናይ ዘይጠቕሙ ሰባት ዕላላት እንዳቆራረጹ እከለ ከምዚ ኢሉ እከለ ከምዚ እንዳበሉ ወረ ኣኻኺቦም ብዙሕ ቪው ክረኽቡ ንሰብ ከጽምሙ ከለዉ ነዚ ጥፍኣት ነዚ ሞት ግን ሓንቲ መዓልቲ እውን ኣይነገሩሉን ቃላት ናይ ደናቁር ከኣርዩ ንርእሲኦም ደናቁር ተቐይሮም ንህዝቢ ድማ ደንቆሮ ይቕይርዎ ኣለዉ نشجر ريخا نسلام أبريخا ندرق المعخا تنفس سوحخا عين السخن دخا زيدي وعسف